መደብ ዕላል ጥበባት ይፍልም ኣሎ። ክቡራትን ክቡራን ተኸታተልቲ ኣገልግሎት ቴሌቪዥን ኤርትራ፣ ከመይ ትቕንዩ? ንሎሚ ኣብ ሙዚቃ ዘተኮረ ትሕዝቶ እዩ ክህልወና። መሪጽናዮ ዘለና ኩርናዕ ድማ ናይ መሳርሒ ሙዚቃ ጣዕመ ዜማ እዩ። ነዚ ኣርእስቲ እዚ ድማ ክንድህስሶ ክንፍትን ኢና። እዚ ናይ መሳርሒ ሙዚቃ ብልምዲ ኢንስትሩመንታል እኳ እንተኾነ ብክላሲካል ኢልና ንጠቕሶ እዩ። ከም ዝፍለጥ ክላሲካል ሓደ መድረኽ ናይ ሙዚቃ፣ ናይ ስነ ጥበብ እዩ። ብሓፈሻ ኣብ ዝውቱር ኣበሃህላ ግን ክላሲካል ሙዚቃ ኢልና ንጠቅስ ኢና። እቲ ናይ መሳርሒ ሙዚቃ ብጣዕመ ዜማ ኸኣ ካብቲ ሕደማ ወይ ድማ ግጥሚ ዘለዎ ድምጽታት ተፈልዩ ዝቐርብ እዩ። እዚ ከመይ ዝበለ እዩ እቲ ንመሳርሒ ሙዚቃ ጥራሕ ዝዳሎ ሙዚቃዊ ስራሕ? ኣገዳስነቱ እንታይ እዩ? ኣተሃናንጹን ኣሰራርሑን እንታይ እዩ? ካብቲ ንደርፊ ተባሂሉ ዝስራሕ ከ ብኸመይ መገዲ ይፍለ ዝብል ክንድህስስ ኢና። ኣብዚ ኣብ ስቱድዮና ድማ በዓልቲ ሞያ ሙዚቃ ተረኺባ ኣላ። ስነ ጥበበኛ ኣዜብ ተስፋይ እያ ትበሃል። ስነ ጥበበኛ ኣዜብ ተስፋይ ብዘይካ ስነ ጥበበኛ ምዃና መምህር ሙዚቃ ኣብ ቤት ትምህርቲ ሙዚቃ ኣስመራ እውን እያ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፈለማ ኣዜብ ኣዝየ የመስግነኪ። ልዕሊ ኩሉን ቅድሚ ኩሉን ከኣ እንቋዕ ናብ ሓደ ፍርያት ናይ ስነ ጥበብ ዝኾነ ናይ ጣዕመ ሙዚቃ ስራሕ ኣብቅዓኪ። ከም ዝፍለጥ ኣብ ኤርትራ ውሑዳት ፍርያት ኢና ኣበርኪትና። ካብኡ ንናብኡ ድማ ካብ ኣርባዕተ ዘይበዝሓ ደቂ ኣንስትዮ ጸኒሐን፣ ንስኺ ድማ ሓምሸይተን ኮንኪ ኣለኺ። እዚ ድማ ዓቢ ስራሕ እዩ። ኣብ ግምጃ ናይ ስነ ጥበብ ከኣ ጽግኡ ቀሊል ኣይኮነን። ዮሃና ዘብል እዩ። ብምቕጻል እዛ ኣብ 2017 ዝሰራሕክያ ሕልመይ ዘርእስታ ናይ ሙዚቃዊ ድርሰት ድሒርና ክንምለሳ ኢና። ንሓፈሻዊ መእተዊ ክኾነና ግን ኣብ መንጎ እቲ ንኽድረፍ ተባሂሉ ዝዳለው ሙዚቃን ብመሳርሒ ሙዚቃ ጥራሕ ዝሰናዳእ ጣዕመ ዜማ እንታይ ፍልልይ ኣለዎ ኢልና እስከ ክንጅምር። ሕራይ። መጀመርያ ነዚ ዝተዋህበኒ ዕድል ንሚኒስትሪ ዜና፣ ብፍላይ ከኣ ንመደብ ጥበባት ብልቢ የመስግን። ቀጺለ እቲ ንደርፊ ኢሉ ዝስራሕ እንድዩ ኢንስትሩመንታል ተቕርቦ። እቲ ፍሉይነቱ እቲ ትሕዝቶ ወይ ከዓ ግጥሚ ኣሰንዩ ዝኸይድ እዩ። እቲ ኢንስትሩመንታል ንብሎ ኸዓ ጀስት ብመሳርሒ ሙዚቃ ጥራይ ትፃወቶ ብምዃኑ እዩ እቲ ፍሉይነቱ። ኣብዚ ሰብ ገለ ነቲ ሙዚቃዊ ዕምቀት ጥራይ ዘስተማቕር ኣሎ፣ ገለ ነቲ ትሕዝቶ ናይቲ ግጥሚ ዘስተማቕር ኣሎ፣ ገለ ኸዓ ክልቲኡ ዋሂዱ ናይ ምስትምቓር ባህ ዝብሎ ሰብ እያ ዝብሎ ሰብ ኣሎ። ስለዚ እዚ ኸዓ ፍሉይነቱ እቲ ኢንስትሩመንታል ሚውዚክ ኣብ ዝተፈላለየ፣ ንኣብነት ፍቕራዊ ክኸውን ይኽእል፣ ሃገራዊ ክኸውን ይኽእል፣ ካልእ ዝተፈላለየ ነገራት ብድራማ ወይ ብፊልም መልክዕ ክስራሕ ከሎ ነቲ ትሕዝቶ ብዘየህስስ ግን ብግብሪ ክገልጽ ከሎ ኸዓ ከም ባክግራውንድ ኮይኑ ኸዓ የገልግል። ስለዚ እቲ ፍሉይነት እዚ ኮይኑ ይስምዓኒ። እወ፣ ከም ዝፍለጥ ዳርጋ ኣብ ብዙሕ ኣጋጣሚታት እውን ይዝውተር እዩ። እቶም ንዑ ዝሰርሑ ሙዚቀኛታት እውን ናቶም ኣሰር ክገድፉ፣ ነባሪ ስራሕ ከቕርቡ ተባሂሎም እውን ይግለጽ እዩ። ብዘይካ እዚ ግን ኣብ ማሕበረ ቁጠባዊ ናይቲ ሕብረተሰብ ከ እንታይ ኣገዳስነት ኣለዎ? እቲ ናይ ውልቀይሲ ኣብቲ ሞያ ኣለኹ፣ የፍሪ ኣለኹ፣ ዕግብቲ እየ። ንኣብነት ሓደ መንእሰይሲ በጽሒ ምስ ኮነ ይምርዖ፣ ናተይ ዝብላ ፋሚሊ ኸዓ ይምስርት። ያ። ኣነ ኸዓ ኣብዚ ኣብ መምህርና ይኹን ኣብ ሙዚቃ ንንውሕ ዝበለ ዓመታት ጸኒሐ የፍሪ ኣለኹ፣ ዕግብቲ እየ። ግን ኣብ መወዳእታ ኸዓ ናተይ ትብሎ ስራሕ ከኣ ከም ቅርሲ የድልየካ። That's why ብኸምኡ ከኣ ተደፋፊኤ። እንደገና እዚ ደርፍታት እዚ ክመርጽ ከለኹ፣ ታሪኻዊ ደርፍታት ኣሎ፣ ናይ ሜዳ ደርፍታት ኣሎ። እዚ እውን ናይ ባዕሉ ዕቁብ እኳ እንተኾነ ግን ብኢንስትሩመንታል ከዓኒ ንዝተፈላለየ መዓላ፣ መዓልቲ ሰማእታት ድዩ፣ ኢንዲፐንደንስ ደይ ድዩ፣ ናይ ናጽነት መዓልቲ። ናይ መዓልቲ ናጽነት ድዩ፣ ንብዙሕ ነገራት ከዓኒ ኣበርክቶ ኣለዎ ኢለ እየ ዝኣምን። ጽቡቕ። ካብ ዝተበጊሰ። ኣብ ኣሰራርሑ እስከ በቲ ክልሰ ሓሳብ ክንሪኦ። እንታይ እዩ ፍለዶ ካብቲ ንደርፊ ተባሂሉ ዝቐርብ? ሕጂ እቲ ደራፋይ ክደርፎ እንከሎን እቲ ከም ሙዚቃ ክሰምዖ እንከለኻ? ብዙሕ ፍሉይነት ኣለዎ ኣይብልን። ገለገለ ፈጠራታት ኣይሰኣኖን። ኣብቲ ንኢንስትሩመንታል ኢልካ ወይ ብመሳርሒ ሙዚቃ ኢልካ ክተዳሉ ከለኻ፣ ንኣብነት ኣብታ ኣነ ዝፃወታ መሳርሒት ክላሪነት፣ ንዓይ ብዝጥዕመኒ ኣብቲ መፋትሕ ክወርድን ክድይብን ክጥዕመኒ ብዝኽእል፣ ዋላ ኤኒታይም ኣብ ዝኾነ ቅኒት ዋላ ክፃወቶ ይኽኣል፣ ግን ንዓይ ብዝጥዕመኒ ልክዕ ኮፒ ኣብቲያ ዘላ ቅኒት ከም ዘለዎ ዝተፃወትክዎ ኣይሰኣን እዩ። ኣብ ዝተፈላለየ ንዓይ ኮምፎርተብል ብዝኸውን ብዝምችኣኒ፣ እዋ። ዝተፃወትክዎ ከዓ ክኸውን ይኽእል። ካልእ ንኣሽቱ መሰጋገሪታት ድዩ፣ ገለ ፈጠራታት ከዓ ዝተወሰኾ ኣይሰኣንን። ግን እዚ ነቲ ኦሪጂናሊቱ ወይ ከዓ ነቲ መበቆላውነቱ። መበቆላውነቱ ከየጥፍአ ክሰርሖ እየ ፈቲነ። ጽቡቕ። እቲ ናይ ስነ ጥበብ ጉዕዞ ካበይ ዝብገስ፣ መዓስን ብኸመይን እዩ እቲ ጽልዋ ሓዲሩ ክንብል ንኽእል? እዋ፣ ነዊሕ እዩ፣ መበገሲ እዩ። ጌና ብንእሽተይ ከለኹ ኣብ ሜዳ እዩ። ኣብ 1980 ኣብ ቤት ምሰወር ኣብ ዝነበርናሉ ግዜ ሓደ ዓቢ ናይ ሲምፎኒ ጉጅለ ቆይምና ዳርጋ ከባቢ 200 ሰብ ወይ 200 ተምሃሮ ዘጠቓልል። ኣብዚ እቲ ራእይ ናይ ብሓቂ ጽቡቕ እዩ ነይሩ። ብኡ ጀሚሩ እንተዝኸውን እዚ ሕጂ ዘሎ መድረኽ ካልእ ምኾነ፣ ግን፣ ኣበጊሱና ብዝተፈላለየ ምኽንያት ክቕጽል ኣይከኣለን። ዳርጋ ን2 ዓመት ዝኣክል፣ ግብራዊ ዝተሰነየ ኣይኮነን ነይሩ። ክልሰ ሓሳብ ጥራሕ ብዙሕ ተጓዒዝና ኢና። ድሕሪ 2 ዓመት ግን ብኸምዚ መንገዲ ክቕጽል ስለ ዘይከኣለ እቲ ናይ ሲምፎኒ ፕሮግራም ክቕጽል ኣይከኣለን። ድሓር ኣብ ተምሃሮ ናይ ተምሃራይ መድረኽ ሓሊፍና ኣብ ስራሕ ዓለም ኣብ ዝተዋፈርናሉ ኣብ መምህርና እዩ ነይሩ። ኣብቲ መምህርና እውን እቲ ኣርት ኣይገደፈናን። እቲ ሓፂር ኮርሳት ኣብ ክረምታዊ ግዜ መምህርና ዓሪፍና ንብለሉ ሓፀርቲ ሓፀርቲ ኮርሳት ወሃበና ነይሩ። ሲል ነቲ ሙዚቃ ዝበሃል ግን ኣይሓዝናዮን። በርከ እቲ ባይታ እውን ኣይነበረን። ከምዚ ኢሉ እንዳሃለወ ከም ዝብለካ እቲ ሓፀርቲ ኮርሳት በብግዜኡ ኣብ ክረምቲ ይወሃብ ነይሩ። ብድሕሪ ናጽነት እዩ እቲ ኣነን ሙዚቃን ወይ ኣነን ኣርትን ዝተራኸብናሉ ሲ ድሕሪ 97 እዩ። ክሳብ እዚ እዋን እዚ ግን ኣነ መምህር ናይ ኣካዳሚ እየ ነይረ። ኣብኡ ሙዚቃ ትምህር ኢኻ፣ ግን፣ እዚ ሕጂ ሒዘዮ ዘለኹ ካብ 97 TTI ፕላስ ሚውዚክ ዝበሃል ናይ ሰርቲፊኬት ፕሮግራም ነይሩ። ነዚ ምስ ወዳእና ኣብ ስራሕ ዓለም ኣብ ቤት ትምህርቲ ሙዚቃ ኣቲና። ኣብዚ ነብስኻ ምምዕባል እውን ቀጻሊ እዩ ነይሩ። እቲ ባይታ እውን ምስኡ ቀረባ ስለ ዝኾነ ብድሕሪኡ ኣብ 2009 እውን ናይ ሓደ ዓመት ናይ ኣፕግሬዲንግ ፕሮግራም ብክላሪነትካ ስፔሻላይዝ ገይረ። ቅድሚኡ ግን ኣብ ኦርጋን ወይ ከዓ ፒያኖ እየ ነይረ። ስለዚ እቲ ታሪኽ ካብ 1980 ክሳብ እዚ ናይ ናጽነት እዋን ድሕሪ 97። እዚ ግን ብምቁርራጽ ዳ እምበር ከምዚ ብስሩዕ ዝመጸናዮ ስለ ዘይኮነ ኣነን ሙዚቃን ድሕሪ 97 ኢና ተራኺብና። ኣብ ስድራኺ ወይ ድማ ናይ ገዛእ ርእስኺ ምስ ዝምባሌታት ወይ ድማ ምስ ተውህቦ፣ ነይሩ ዶ ኸ ክንብል ንኽእል? ጀካት ናይ ሰውራ ዝፈጠሮ ዕድላት ናይ ትምህርቲ ናይ ግዜ ንእስነት ግን ምስ ሙዚቃ ትሰምዕዮ ዝነበርኪ ይኹን ተስተማቕርዮ እንታይ ትዝክሪ? ኣብ ፋሚልና እኳ ካልእ እዮም፣ ኣብ ናይ ሙዚቃ ዓለም ኣይኮኑን። ንዓይ ኣብ ከምዛ ዝበልኩኻ ቤት ምሶራ ምስ ኣተኹ፣ ነብሱ ምሓር ዓሊ ዓሲና ምስ በዓልቲ ቤቱ ፎርማ ወዲ፣ ተምሃሮ እንከለና ንሱ ቦክስ ጊታር ሒዙ እሳ ክትደርፍ፣ ከምዚ ናይ ቁልዕነት ነገር ኣሎ። ምሸት ምሸት ኣብ መደቀሲ ምስ ኣተና ሰውራዊ መዛሙር ዝበሃል ኣሎ። በቶም ዕብዕብ ዝበሉ ቀይሕ እምባ ዝበሃሉ ሰውራዊ መዛሙር ንመሃር ነርና። ስለዚ ኣብዚ ከምዚ ክደርፍ ጥራሕ እዩ ድሌት ነይሩኒ እምበር፣ ከምዚ ኣብ ሙዚቃ፣ መሳርሒ ሙዚቃ ክፃወት ገለ ከምዚታት ክስተይ ኣይነበረን። ደርፊ ግን መን ኣሎ ዝደርፍ ክበሃል ከለኹ ኣብዚኣ ኢለ ይደርፍ። እዚ ከዓኒ ካብቲ ኣብቲ ከባቢየይ ዝሪኦ ዝነበርኩ ጽልዋ ዳ እምበር፣ ካብ ናይ ፋሚሊ ዝመፀ ጽልዋ ኣይኮነን። ሕራይ፣ ኣብ መሰረተ ትምህርቲ ወይ ድማ ምጥፋእ መሃይምነት እውን ነጢፍኪ ነርኪ። ሕጂ ቅድሚ ናብኡ ምኻድኪ ንመጀመርያ ዝተናኸፍክዮ መሳርሒ ሙዚቃ እንታይ ነይሩ? ከምቲ ዝበልኩኻ እቶም 200 ተምሃሮ ንሲምፈኒ ኢልና ዝተዳለና ኣቐዲመ ክልሰ ሓሳብ ጥራሕ እዩ ነይሩ ኢለካ። ሓንቲ እታ ዝረሳዕኳ ግን ሪኮርደር ትበሃል እዛ ሻምብቆ። እዛ ብኸምዚ ብብዝሒ ሰብ እዛ ፍሉትን ሪኮርደርን የደናግረኒ። ሪኮርደር ሓንቲ መስርዕ ነይራ። እቶም መስርዕ ከ ክንደይ ተምሃሮ ነርና? 15 ተምሃሮ። ተጸባቢና ኢና ነዚኣ ንፃወታ ነርና። ሕጂ እታ ሻምብቆ፣ እቲ መሰነይታ ናይቲ ክልሰ ሓሳብ ንሳ ጥራሕ እያ ነይራ። ኣብ 15 ሰባት ከዓኒ ሙሉእ መዓልቲ ተጸባቢኻ ኢኻ ንዓ ትፃወታ። እታ ክራር ከም ዝኾነ ኣብቲ ገድሊ ዝነበረ፣ ብምትንኻፍ ዳ እምበር ብትምህርቲ ትመፅእ መሳርሒት ኣይኮነትን። ስለዚ ሪኮርደር እየ ኣቐዲመ ተናኺፈ እያ። ኣብ ምጥፋእ መሃይምነት ኣዝኹም ንኣሽቱ ኢኹም ነይርኩም። ሕጂ እቲ መጀመርያ ዝዘመትኩምሉ እውን ብዙሕ ተመክሮታት ነይርዎ እዩ። እስከ ኣብቲ እዋን እቲ ዝነበረ ዘይትርስዕዮ ፍጻሜ እንታይ ኣሎ? ብፍላይ ኣብ ሙዚቃ ኣተኪረ እቲ ዝነበረ ገልጠምጠም ከቢድ እንዲ ነይሩ። ኣነ ብዞባ ደቡብ ኣብ ጾሮና ዝተባህለ ቦታ እየ መጀመርያ ኣብ ምጥፋእ መሃይምነት ተዋፊረ። ቀያሕቲ ዕምባባ ከነፍሪ ተመዲብና ኣነን ካልኣይ። ሕጂ ኣብ ምዕፃው ቤት ትምህርቲ ድዩ ኣብ ዝኾነ ኣጋጣሚታት የቕርቡ እዮም ንሳቶም። ሕጂ ንሕና እቲ ሰውራዊ መዛሙር ዝበሃል ኢና ንምህሮም። ክራር ምናልባት ከሰንየልካ ዝኽእል ተምሃራይ ተሎ ተለማምድ። ብድሕሪኡ ኣብ ሃዘሞ ዝበሃል ቦታ ነቶም ቀይሕ እምባ ሒዝናዮም ከይድና ምርኢት ከቕርቡ። ሕጂ ሜጋፎን እዩ ነይሩ እቲ ማይክ መጉልሒ ድምፂ። ናብ መድረኽ እንዳዘመረት ከላ ሓንቲ ተምሃሪትና ዝነበረት፣ ሕጂ ብፅሕቲ ኮይና ትህሉ ትሰምዓኒ እንተላ፣ ናስማ ወይ ኣስማ ትበሃል ቆልዓ እያ። ነታ ሜጋፎን ገምጢላ በቲ መጉልሒ ዝወፀላ ደሪፋትላ። ሕጂ እዚኣ ካብ ክስተየይ ኣይትእለን እያ። ኣብ ሜዳ እውን ከምኡ ድሕሪ ምምላስና ካብ ወፍሪ ምጥፋእ መሃይምነት፣ ከምኡ ንኣሽቱ ጉጅለታት ጠርኒፍና፣ ሕጂ ኣብነት ዝኾኑ በዓል ሙሴ በርሀ ድምፃዊ፣ እወ፣ ብኣና ዝሓለፉ እዮም። ንፉዕ ክራሪስታ እዩ ነይሩ። ስለዚ ኣብ ከምዚ ንጥፈታት ብጀካቲ ምጥፋእ መሃይምነት ሲ ኣብቲ ሙዚቃዊ ሸነኽ እውን ኣብ ከምዚታት ቀይሕ ዕምባባታት በብግዜኡ እንዳጠርነፍና ሲ። ብዘይካ እቲ ናይ ምምሃር ኣብዚ ቤት ትምህርቲ ሙዚቃ ኣስመራ፣ ምስ ጉጅለታት ደቂ ኣንስትዮ ብምዃን እውን ትነጥፊ ነይርኪ ኢኺ። እስከ እንታይ እንታይ ነይሩ ጉዕዞኺ ምስ ዝተኣሳሰር? ካብ 2000 ንደሓር ኣብ ፔርፎርማንስ፣ ላይፍ ፔርፎርማንስ እውን ክንነጥፍ ጀሚርና ኢና። ጥራይ ምስ ደቂ ኣንስትዮ ዘይኮነሲ ዛራ ባንድ ኣብ ህዝባዊ በዓላት፣ መንግስታዊ በዓላት፣ ኩሉ ናይ ሰማእታት በሎ ብዙሕ ስራሓት ኢና ፔርፎርም ጌርና። ጥራይ ተን ጉጅለ ናይ ደቂ ኣንስትዮ ጥራይ ደይኮናስ ዋላ ምስ ዛራ ባንድ ተጠርኒፍና ኣብ ብዙሕ ኣጋጣሚታት ምርኢት ኣቕሪብና ኢና። ስለዚ ኣብቲ ሙዚቃ ሃገርና ኣብ ምምዕባል እውን ሲ ኣብ ምምሃር ጥራይ ደይኮነስ ኣብዚ እውን ነጢፍና ኢና። ስለዚ ኣነ እውን ሓንቲ ካብአን እየ ማለት እዩ። ሕራይ ሳትረ ብደቂ ኣንስትዮ ዝቖመት እያ ነይራ። ሕጂ ናታ ፍሉይነት እውን ነይርዋ እዩ። እስከ ብዛዕባ ዝሰርሓቶ ገለገለ እውን ኣብ ኣገልግሎት ቴሌቭዥን ኤርትራ ብቐጻሊ ዝቐርብ ነይሩ እዩ። ብዘይክኡ ኣብ መኽፈቲ ናይ 1 መስከረምን ፌስቲቫል እውን ዝያዳ ይስራሕ ነይሩ እዩ። እንታይ እዩ ነይሩ እቲ መንቀሊ? ኣወዳድባ ኸ እንታይ ይመስል ነይሩ? ከም ደቂ ኣንስትዮን ከም ሙዚቀኛታትን ከ ናይ ገዛ ርእስኽን ንምፍራይ ትገብሮ ነበርክን ፃዕሪ እንታይ ነይሩ? እታ ሓንቲ ንሕና ካብቲ ካልእ ጉጅለ ፍሉይ ጌርና ንሓስባ ንነብስናስ ቀዳምነት ሓደ ናይ ሓባር ዘረራዲ ቋንቋ ኣለና። ብትምህርቲ ዝመፀና ሰባት ኢና። ሕጂ ኣብቲ ትራንስክራይብ ሚውዚክ ዝበሃል እቲ ብፅሑፍ ዝቐርብ ከነንብብ ብምኽኣልና ናይ ሓባር ረቋሕ ነይሩና። ሕጂ እቲ ኣበጋግሳና ንሱ እዩ ነይሩ። እቲ ናህና መበቆላዊ ባህልስ ብባንድታት ተጠርኒፍካ ደንፀባርቆ ይተሳእነን። ስለዚ ንሕና ኸ ቁሩብ ለውጢ ናይ ገለ ፖፕ ሚውዚክ ይኹን ጃዝ ይኹን ብሉዝ ይኹን ገለገለ ደርፍታት ሲ ፅሑፍ ዘይንጅመር ገለ ኢልና ኢና ተበጋጊስና። ብሓቂ ከዓኒ ፅቡቕ ስራሓት ሰሪሕና ኢና። ደይ ምቕፃልና ስቲል ኣለና ኣሎ። ደይ ምቕፃልና ግን ቁሩብ ምጉድዳል ነይሩ። ሰላም ትፈልጣ ኢኻ፣ ክላሪነት ፃወት ደገ ከይዳ፣ ጓል ኣፍሮ ከምኡ ቅድሚአን ዝነበራ እውን ኣዜብ ሰሎምን ትዕግስትን ተፈለየናና። ስለዚ እንታይ ኮይንና እንዳተጓደልና መፂና። ግን ስቲል ሕጂ እውን ክንቅፅል ኢና ንሓስብ። ካልእ ዝተፈላለየ ኣጋጣሚታት ናይ መዓልቲ ናፅነት ዘኽብሩ ናይ ዳች ይኹኑ ናይ ፈረንሳ ይኹኑ ኣብዚ እውን ላይፍ ፐርፎርማንስ ንርኢ ነርና ኢና። ስለዚ ብዓቢኡ ነቶም ንሕና ንምህሮም ይኹን ገለ ክሓስቡ ኣበርክቶ ነይሩና ኢለ ይኣምን። እወ፣ እንሻለካ ተማሂሮም ኣብቲ ዘሎ ዕዳጋ ይሕወሱ። ቁሩብ ንሳቶም ከዓ ንሕና ኣርኣያ ኮይንናስ ካባና ንላዕሊ ከዓ ንሳቶም ገለ ራእይ ንክህልዎም ተበጋጊስና ኢና። ናይ ብሓቂ ከዓ ዋላ እቶም ንሕና ዝመሃርናዮም ከዓ ኣብቲ ዘሎ ናይ ባህሊ ሃገር ኣብ ምምዕባል ከዓ ዓቢ ኣበርክቶ ገይሮም ኢለ እየ ዝኣምን። ይገብሮምና ኣለዉ። ያ፣ ሕራይ። ብርግፅ፣ ብርግፅ። ሕራይ፣ ቅድሚ እታ ናብዚ ምብፃሕኪ ናብዛ ሕልመይ ነዚ ድሕረ ባይታ ከም መእተዊ እየ ተጠቒመሉ። እስከ ስለምንታይ ተበጊስኪ ኣቐድም ኣቢልኪ ነጊርክኒ ነይርኪ? ኣመራርፃ ናይዘን ደርፍታት ከመይ ነይሩ? እዘን 12 ደርፍታት ከ እንታይ ድሕሪ እንታይ መሪፅክን ብኸመይ መሪፅክን? ናብዚ ክሓስብ ከለኹ ኣቐዲመ ወሳ ኣቢለያ እንዴ። ኣብቲ ሞያ ካብ ሃለኹስ እንታይ ዝበሃል ካብ ሳዕሳዕካ ዝተቋፃፀ ገለ ነገር ናትካ ነገር ከዓ ክትገድፍ ትደሊ። ንኣመራርፃ ዝምልከት መብዛሕትኡ ኣብ ኢንስትሩመንታል ሚውዚክ ክትመርፅ ከለኻ ቁሩብ ስሎው ዝኾነ ሃዲእካ ክትሰምዖ ዘይርብሸካ ካብቲ ካልእ ጅም ጅምሲ ሃዲኡ ሰብ ከስተማቐር። ስለዚ ብኡ መጠን እተን ዝመረፅክወን ደርፍታት መብዛሕተን ስሎው እየን። ኣብ ሕብሪ እውን ቁሩብ ፍሉይነት ገይረሉ እየ። ምኽንያቱ ናይ እንግሊሽ ደርፍታት ኣሎ፣ ናይ ዓረብ ኣሎ፣ ካልእ ናይ ዓድና ከዓኒ ናይተን ብሄራትና ዘሳተፈ ወይ ዝሓወሰ እዩ። ስለዚ ነዚ ይመስል ነይሩ። ፅቡቅ። ሕጂ እቲ ኣሰራርሓ ከመይ ይመስል ነይሩ? ሙዚቃ ናይ ገዛ ርእሱ ሓደ ካብቲ ፅቡቅ ዝገብሮን ዝፈልዮን ናይ ምውሃድ ናይ መሪሕነት ስራሕና ኣለዎ። እቲ ኣወዳድባ ክብል ከለኹ ከዓ እቲ ናይ ምቅንባሩ ሕጂ ኣብኡ ናይ በይኑ ምፅዋት እቲ ብሓፈሻ ኣዝዩ ቴክኒካዊ ከይከውን እቲ ዘረባ ንሰማዕትና እውን ምእንቲ ክርድኦም እተን ዝተመርፃ ትራካት መፋትሕ እንታይ ነይረን? ካብ ናብ ደርፊ ኸ እንታይ ፍልልይ ጌርክለን? ንኣብነት ኣብዚ ከም ንሪኦ ዘለና እተን ደርፍታት ፍሉጣት እየን፣ 12 እየን፣ ሓደስቲ እውን ኣለዋ፣ ናይ ደቂ ኸውን ኣለዋ እተን ደርፍታት። ሕጂ ኣብኡ እንታይ እንታይ ጌርክ? ሕጂ እቲ ፍሉይነት ዝብሎ ኣብ ኢንስትሩመንታል መብዛሕትኡ ግዜ ኣነ ከም ዝሰማዕክዎ ናይ ቅድሚ ሕጂ ዝተሰርሐ ኢንስትሩመንታል ኩሉ ተደጋሚ እዩ። ሕጂ ኣነ ፍሉይ ገይረዮ ዝብል እንታይ እዩ? እቲ ሓድሽ ድርሰት ምስታፈይ። እሱ ከዓ ብመደብ እየ ገይረዮ። ምክንያቱ ናተይ መሻርክቲ ኣብቲ ቤት ትምህርቲ ፈርዮም ሲ ኣብ ጎነይ ኮይኖም ገለ ስራሕ ክንገብር ጌርና ከዓ ብልክዕ። ስለዚ እታ ፍሉይነት ዝብላ ኣብ ትራካት መብዛሕትኡ እቲ ክስታይ ንሳውንድ ሲስተም ወይ ነቲ ናይ ሳውንድ ኢንጂነሪንግ ዝምልከት እንድዩ። እቲ ዝመረፆ ትራካት ንስቱድዮ ሞን እያ እዚኣ ሞር ትምልከት። ናተይ እቲ ፍሉይነት ግን እቲ ሓድሽ ድርሰት ምእታወይ ጥራሕ እየ ዝብሎ። ፅቡቅ። ኣብዘን ደርፍታት እዚአን ዳርጋ ተሰማዕቲ እየን እውን። እቲ ጣዕመ ዜማ እውን ዳርጋ ብመሳርሒ ሙዚቃ ክትፃወቶ እውን ድዕድም እዩ፣ ናይቲ ሜሎዲ ዝርግሐ ኣለዎ። ንኣብነት ካብተን ኣብ ሜዳ ዝፈርያ እሞ ፅቡቅ ትርጉም ዘለወን ኩሉ ግዜ ተስተማቕረን ናይ ተኽለ ክፍለ ማርያም ወንዞ ሩባና ሓደ ትብል ኣላትኪ፣ ኣይትወላወል እያ። እስከ ምዛ ደርፊ እንታይ ምትእስሳር ነይርኪ? ወይ ኣብ ከመይ ኩነታት ትዝክርያ? ክትመርፅያ ከለኺ ኸ እንታይ ደሪኺ? ሕጂ ኣነ ከምቲ ኣቐዲመ ዝበልኩኻ መብዛሕትኡ ግዜ እቲ ትሕዝቶ ኣብ ልቢ ዝኾነ ኤርትራዊ ዘሎ እንድዩ፣ ግን ዝያዳ ህድእ ኢሉ ከስተማቕሮ ዝኽእል ሰብ ኢለ እየ። መብዛሕትኡ ኣብቲ ሜሎዲካል ሸነኹ እየ ክስታይ ገይረ። ስለዚ ሞር ስሎው ዝኾነ ሰብ ሃዲኡ ክሰምዖ ዝኽእል፣ ብዓብዩ ከዓኒ ዘዕበየና ንዑ እንዳሰማዕና ዝዓበና ስለ ዝኾነ እቲ ጦብላሕታ ከዓ ቦትኡ ኣሎ። ተመሳሳሊ ናይ ኣልበላብል ኣለኪ እዚ መሸና ዝብል። መሸና። እወ፣ ዳርጋ እዚኣ እውን ኤርትራውያን ደረፍቲ እውን እዋ። ትድገም ነይራ እያ። ካልእ ግን ፍልይቲ ክብላ ዝኽእል ናይ ወድኺ ሙዚቃ እውን ትፃወት እያ። ሎሬን ሕልመይ ዋላ እታ ኣርእስቲ እውን። ሕልመይ። እዋ። ኣብ ሓምሸይቲ ኣብ ሻድሸይቲ ከዓኒ ዓለመይ እየን ሕልመይ። እዋ፣ እዘን ዓለመይ ክልቲአን ሕልመይ። በቶም ክልተ ደቀይ፣ እቲ ሓደ ናይቲ ሓደ ድርሰት እያ፣ እቲ ከዓ ናይ ክልቲኦም እያ። እስከ ሕጂ ብዛዕባአን እስከ እንታይ ብኸመይ መሪፅክየን? እቲ ከም ትሕዝቶ ኸ? እዋ። ሕጂ እቲ 2015 እቲ ንእሽተይ ወደይ ብፍላይ ኣብ ሳዋ እዩ ነይሩ፣ ግን እቲ ሕልሚ ኣብ ቦትኡ እዩ ነይሩ። ብፍላይ እሶም እቲ ሓደ 4 ዓመት፣ እቲ ሓደ 5 ዓመት እዮም ኣብ ቤት ትምህርቲ ሙዚቃ ወዲኦም ድሓር ንሳዋ ከይዶም። ስለዚ ንዓይ ጎንስ ኣለኒ፣ ሓደ ነገር ክገብር ኣለኒ ኢለ ኣብ ዝሓለም ኩሉ ግዜ ሎረን ቀጻሊ ንደዋወል ኢና ብቴሌፎን፣ ከመይ ኣሎ ሳዋ፣ ከመይ ማማ ጀሚርክያ ዶ እታ ስራሕ? እወ ጀሚርያ። ዋ፣ እሞ ደኣ ኣነ ሓንቲ ከይገበርኩ ዲኺ ክትውድእ እያ? ደሓን ብሰላም እሞ ምጻእ ሽዑ ንሪኦ። እዚ ሕጂ ኣብ መስርሕ ከሎ ማለት እዩ። ጌና ነተን ሰሌክት ዝገበርክወን ገለገለ ደርፍታት ሲ ኣብ ልምምድ እንዳሃለኹ ግዜ እዩ። ሕጂ እሱ ቀጻሊ ተገዲሱ ብኻልእ ጉዳይና ማሲ ከመይ ኣለኻ ኣብ ንደዋወለሉ ዝነበርና እዋን ብዛዕባ እዚኣ ሞር ኢንተረስት ነይርዎ። ምስ መፀስ ገለ ነገር ክገብር ይኽእል እዩ ማለት እዩ ዝብል ሓሳብ ኣቐሚጠ። ብድሕሪኡ ካብ ሳዋ ምስ ተመልሰ ኣጋጣሚ ሽዑ ኢና ስቱድዮታት ክንለማመድ ጀሚርና። ኣነ ገለ ነገርሲ ክገብር ኣለኒ። እተን ገለ ሰሌክት ዝገበርክወን ደርፍታት ኣብ ምልማድ ከለኹ ኣነ ከዓ ካብ ዝተፈለየስ ወላ ሓደ ደፀግመኒ ነገር የለን። ኣጋጣሚ ኪቦርድ ነይራቶ ኣብ ገዛ። ቁሩብ እታ ኪቦርድ እውን ድንጉ ኢልና ስለ ዝረኸብናያ እምበር ዋላ ብዘይ ቀልዓለምቲ ዝተሰርሐ ስራሕሲ ኣብ ገዛ እውን መወዳእኽዎ ኢለ ይሓስብ በቲ ዝረኣኹሎም ኣበርክቶ ማለት እዩ። ድሓር እቲ ካልኣይ እውን ከምኡ፣ እቲ ካልኣይ ወደይ እውን ከምኡ፣ ኣነ ከዓ እሞ ናተይ። ስለዚ እዚ ናይ ብሓቂ ንዓይ ክስታይ ገይሮምኒ እዮም፣ ሞቲቬት ገይሮምኒ እዮም። ኣብ ምልምማድ ቅድሚ ንስቱድዮ ምእታውና ብዙሕ ኢና ግዜ ነጥፍኣሉ። ስለዚ ሓገዝተይ እዮም ነይሮም። ሓገዝቲ ዓቢ ነገር እዩ። ካልእ ግን ምስኡ ዝተኣሳሰር እንታይ እዩ ከም ሕቶ፣ መምህር ኮንካ ሙዚቀኛ ክትከውንን እንታይ ብልጫን እንታይ ብድሆን ኣለዎ? ብድሆ እኳ የብሉ፣ ብልጭኡ ዓቢ። ምኽንያቱ ካልኣይ ስራሕካ ኣይኮነን፣ ኣብቲ ሞያ ኢኻ ዘለኻ፣ ኣይረሓቅካን። ስለዚ ንዓኻ ዳ ድርብ ብልጫ ኣለካ እምበር። መምህር ናይ ኣካዳሚ ኮይንካ ናብ ሙዚቃ ክትኣቱ ብዙሕ ኣብቲ ምድላው ዶ ካልእ ዶ እዚ ካልኣይ ስራሕካ እዩ። ንዓይ ግን ብልጭኡ ይዓቢ፣ ምክንያቱ ካብኡ ኣይፍለን እየ ዘለኹ። ስለዚ ንዓይ ብልጭኡ ዓቢ ኢለ ክስታይ ዝገብሮ። ኣብ ገለገለ ጽሑፋት እንታይ ትረክብ? ዝያዳ ምኩራት ይጸንሑ እሞ ከም መምሃራን ምስ ቆጸርዎም መምሃራን ኮይኖም ይቕጽሉ። ግን እቲ ናቶም ናይ ፈጠራውነት ዓቕሚ ጸጋታት ንኸፍርዩ ብዙሕ ኣይደፋፍኡን። ከምኡ ዝብል ሞጎት ኣሎ እሞ ብናትኪ ሸነኽ ግን ሓደ ፍርያት እውን ኣበርኪት ክለኺ። ከም ዝኣመሰለ ተመክሮ ኸትዕዘብ ዶ? ዓቕሚ ከለዎም ሲ ዘየፍርዩ ኣብ ምምሃር ጥራሕ የድህቡ እሞ ኣብቲ ካሬ ለሰን ፕላን ከዳሉ ነቶም ሙሉእ ግዜኦም ኣብኡ ከጥፍኡ ንናቶም መሃዝያ ዓቕሚ ኣይጥቀሙሉን ዝብል። እወ፣ ሕጂ ሞ ቀዳምነታት ዝህብዎ ከዓ ኣይሰኣን ንኸውን። እዚ ብገለ ኣጋጣሚታት ብዙሕ ትሰምዖ እንዲኻ። ኣብ ዓድና ካብ ሰለስተ ዘይበዝሑ ሙዚቀኛታት ኣለውና ንብል፣ ግን ኣብ እቲ ክስታይካ ኣይንሪአሎምን ድብሉ ብገለ ኣጋጣሚታት ኣብዚ ንገብሮ ኣኼባታት ትሰሚዕ ኢኻ። ግን የፍርዩ ኣለዉ። ምናልባት ፕራይቨት ናቶም ክገብሩ ዘይምኽኣሎም ደይ ምርጫኦም ክኸውን ይኽእል እዩ። ግን እቲ ዘፍርይዎ ዘለዉ እውን ኣነ ፍርያት እዩ። ዓቢ ነገር ኮይኑ ይስማዓኒ። ግድን ኣልቡም ዘይሓተሙ ወይ ገለ ዘይገበሩ ሲ ብዓብዩ ኣብዚ ሃገርና ዘለዉ ሙዚቀኛታት እንድሕር ርኢኻ፣ ብፍላይ እዚ መንእሰይ ወለዶስ ሰለስተ ርብዒ ብቤት ትምህርቲ ሙዚቃ ዝሓለፈ እዩ። ስለዚ እዚ እውን የዕግበካ እኮ እዩ። ንኣብነት ኣብዚ ናተይ ስራሕ ደቀይ ጥራይ ጠቒሰዮም ኣለኹ እምበር፣ ገለገለ ኣብቲ ቤት ትምህርቲ ተማሂሮም ዘፍረናዮም እውን ናተይ ተኻፈልቲ ዝኾኑ ኣለዉ። ብዓብዩ ስቱድዮ ማን ኮይኑ ዘሎ ኤፍሬም ዓንደ ማርያም ዝሓገዘኒ ሓገዝ እውን ሓደ ካብቲ ፍርያት ቤት ትምህርቲ ሙዚቃ እዩ። በዓል ሬገን ኮኾብ ኣለዉ። ጠቒሰዮም ኣለኹ። ስለዚ ሲ ጽቡቕ። ኣብ እንታይ እዩ ኣብዚ ኣብ ሓደ መጽናዕቲ እውን ዝቐረበ ኣሎ። ኣብ ዩኒቨርሲቲ ኦብራ ዝረኸብኩ ሓበሬታ እዩ እዚ። ምናልባት ምስ ናህና ጥራሕ እተኣሳሰረ ኣይኮነን። ብዙሓት ክምህዙ ምስ ጀመሩ፣ ፍሉይ ብቕዓት ከርእዩ ምስ ጀመሩ፣ ኣብ ምምሃር ኣብ ዘርህብሉ እዋን ሙሉእ ኣቓልቦኦም ይጥምዘዝ እዩ ዝብል እዩ። ግን ማዕረ ማዕረ ክሰርሓሉ ትኽእል መስለኒ። ብዝኾነ ኣብቲ ናትኪ ተመሊስና ክንርኢ እንተኾይንና ከዓ ሓደ ካብቲ ደቂ ኣንስትዮ ሙዚቀኛታት ነሰስና ኣለና። ከም ዝፍለጥ ሰላም ሃብቶም፣ ገነት ተስፋጼን፣ ፍረወይኒ፣ ኣበባ ሃይለ፣ ሰናይት ፍትዊ፣ ኖ ሕጂ ድማ ኣዜብ ከዓ። ሕጂ እቲ ድርብ ድርብ ኢለን እየን ከዓ ቀሪበን ዘለዋ። ዳርጋ ክላሪነት ክልተ ኮንክን ኣለኸን፣ ሳክስፎን ክልተ ኮነን ኣለዋ። ኣበባን ሰናይትን ከዓ ብላ ማለት እዩ። እዚ መቐፀልታ ናይቶም ኣቐዲሞም በዓል ሰላም ስዩም፣ የማነ ኪዳነ፣ ኤፍሬም፣ ከምኡ መድሃኔ ወልደኣብ፣ ተላሉጂ፣ ከምኡ እንዳበልና ንጠቕሶም ክሳብ እዚ እዋን እዚ ወድ ፑፓ ልዕሎ ኣለዉ እውን፣ ኩሎም ከበርክትዎን ዝፀንሑስ ናትክን ከዓ መሰለት ስለ ዝሓዘ ዓብዪ ስራሕ እዩ። እዚ ብቪድዮ ክሊፕ ክስነ ግን ኣገዳሲ መስለኒ ኣብዚ እዋን እዚ። ከምኡ ነዚ ኸ ዝሓዝክዮ እንታይ መደብ ኣሎ? ክብድ ድብለካ እንድዩ። ነዚ ክትሰርሕ ዝሓለፍካዮ ከቢድ ዋጋ ኢኻ ትኸፍለሉ። ሽግር እንድሕር ኣብ ቅድሜኻ ክንዲ እምባ ጌርካዮ፣ ሜይቢ ድሕሪኡ ጎልጎል ከም ዘለዎ ናይ ይረኣየካን እዩ። ግን ኣብዚ ዝወሰድክዎ መስዋእቲ ብዙሕ እዩ። ኣደ ቆልዓ እየ፣ ስድራ ኣለኒ፣ ሰራሕተኛ እየ። ልክዕ ከም ሰራሕተኛ መንግስቲ ንጎን ምሸት ንኣቱ። ብዓቢኡ ከዓ እቲ ዓቢ ብድሆ ከዓ እቲ ፋይናንሻል ተቐምጦ እዩ። ሕጂ ከቢድ እዩ። ኣቐዲምካ ከምዛ ሓሲበ ኣለኹ እሞ እዚ ደገፍ ግበሩለይ ክትብል ኣይወሓጠልካን እዩ። ገለ ነገር ክገብር እሞ ድሕሪኡ ይርዮ ኢኻ ትብል። ሕጂ ኣብ ክሊፕ እንድሕር መፂና ናቱ ናይ ባዕሉ ብድሆታት ከ ኣለዎ። ክህሉ ኣሎ እንድዩ። ግን ኣብ ነዛ ሲዲ እዚኣ ንምስራሕ ዝሓለፈ ሽግር እውን ብዙሕ እንድዩ። ሕጂ ንዕኡ ጓስየዮ ማለት ዘይኮነሲ ሓንሳ እሞ ትንፋሰይ ክመልስ ብድሕሪኡ ኣለና ሓሳብ። እዋ፣ እዚ ሃገራዊ ግምጃ እንድዩ ዝምልከቶም ኣካላት ብፍላይ ከዓ ቅዱሳት ካብኡ ናብኡ ከዓ ሞያውያን ስነ ጥበበኛታት ከዓ ተደሚሮም እንተ ደኣ ተሰሪሑ ሲ ዓብ ስራሕ ክኸውን እዩ። ኣዜብ ክንደይ ቆልዑ ኣለውና? ካብኦም ከ ክንደይ ሙዚቀኛታት ኮይኖም? ወደ ሓሙሽተ እየ። ዳርጋ ኣርባዕተ። ነታ ሓንቲ ጓለይ ሕጂ ተማሃሪት እያ ዘላ ካልኣይ ዓመት ኣብ ቤት ትምህርቲ ሙዚቃ። እቶም ክልተ ሓደ ግራጅዌት እዩ፣ ዓዲ ቀይሕ ኣሎ መምህር። እቲ ሓደ ማይ ነፍሒ ተማሃራይ ደሎ። እታ ጓለይ ከዓ ብገለ ኣጋጣሚ እውን ርኢኻያ ትኸውን፣ ምዞም ናይ ኦኣሲስ ቫዮሊኒስት እያ ዘላ። ስለዚ እቲኦም ኣርባዕተ ደቀይሲ ሙዚቀኛታት እዮም ዘለዉ። ኣብ ሙዚቃ ይነጥፉ እዮም። ፅቡቅ እዩ። እሞ መጻኢ ናይ ሓደ ስድራ እውን ዕዘብ ንኸውን። ኢሳቅ እውን ንባዕሉ ጠርናፊ ጉጅለ ባህሊ ኣሰር እውን ነይሩ እዩ። ብዝኾነ ኣብ መጻኢ ካባኽ እንታይ ንፅበ? ኣምላኽ ተሓወሶ። ናይ ኣልቡም ጉዳይ ከምዚ ክሰርሕ እየ ክትብል ሕጂ ኣቐዲመ እቲ ሽግራት ነጊረ እንዴ፣ እቲ ቴክኖሎጂ ዘምፅኦ ብዙሕ ነገራት ኣሎ። ስለዚ እዚ ደተባብዕ ኮይኑ ኣይረኸብክዎን። ካልእ ግን ኣለኹ ኣብ ላይፍ ፐርፎርማንስ ምስተን ደቂ ጉጅለይ ሳትረ ባንድ ኣለኹ ክቕፅል እየ። ቅፅል። ዓወት ኪና እሞ ንምነ፣ ዜብ ካልእ ግዜ እውን ብዝሰርሐ ካልእ መደባትና ይኹን ኣብ ናህና እታ ስድራ እንታይ ትመስል፣ እንታይ ጉዕዞ ነይርዋ፣ እንታይ ዓይነት መቐረት ከፈጥር፣ እቲ ሞያ ንትምህርቲ፣ ነቲ ኣካዳሚያዊ ትምህርቲ ክሳብ ክንደይ ይፀልዎ፣ ተራ ስድራ ቤት ገለ ዝብል እውን ኣብ ካልእ መደብና ክነቕርቦ ተስፋ ገብር። ሎሚ ግን ስለቲ ምቕሉል ኣቀራርባኺ ብስም ተኸታተልቲ የመስግነኪ። ይቐኒል። ኣራይ ኣነ እውን ሓፃር ምስጋና ቅድምን ድሕርን ዝኣልቦም ምድላው ኩሎም ብሓፈሻ እዝንትን ከይበልኩ ኣበርክቶ ንዝገበሩለይ ልባዊ ምስጋናይ ክቐርብ ደሊ በዛ ኣጋጣሚ እዚ። ይቐኒየለይ። እሞ ዝኸበርኩም ተኸታተልትና ምስ ስነ ጥበበኛ ኣዜብ ተስፋይ ዘካየድና ዕላል በዚ ንዛዝም። ከም ሎም ካልኦት ትሕዝቶ ክንራኸብ ኢና። ክሳብ ሽዑ ግን ብሩኽ ቀነ።